سلامات تخاتلتي مدب مركب نوح ميديا كما ياللخوم نحنا تصبغ لنا نسخمون تصبغ نغتلو بعال ملو تسفاينا እግዚአብሔር አምላኽ ናብዚ ቅዱስ በዓሉ እንኳዕ በሰላም አብጽሐና ናይ መስቀሉ ተኻፈልቲ በረከት ንኽገብረና ናቱ ሰናይ ፍቃድ ይኹነልና ባሎም ማዓንቲ ከም መደብና ሒዝና መጽና ዘለና መደብ ኣሕዋትና ብዘለው ኣሕዋትና መዛምራን መንፈሳዊ ጸወታ ክንገብርና ንስኹም ኣብ ቤትኩም ኮይንኩም ነዚ መደብ ዝ ንኽትከታተልዎ ብዙሕ ነገር ከም እትመሃሩን አጸቢቕና ንፈልጥና ማለት እዩ ስለዚ በዚ ክልተ ወገን ክልተ ጉሩብ ኣለውና መንፈሳዊ ሕቶ ክንተሓታተቲና ንስኹም ኣብ ቤትኩም ኮይንኩም ክትከታተሉና ሰናይ ፍቃድና እግዚአብሔር ይኹን ኣመንጎውን መዝሙርና ገበርና ንእግዚአብሔር አምላኽ ከነመስግንና ቅድሚና ኣብቲ ኩሉ ነገር ምእታውና ግን በሐሳብ ኮይና ሓንቲ መዝሙር ኮፊልና ናይ መስቀል ክንዝምርና ማለት እዩ መዝሙርና ኸ መስቀል ኃይልነ መስቀል ጽንዕነ መስቀል ጽንዕነ መስቀል መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል ኃይልነ መስቀል ጽንዕነ መስቀል ቤዛነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል ኃይልነ መስቀል ጽንዕነ መስቀል ቤዛነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ አሜን ዝማሬ መልአክ ዝተቀበለ ልዑል እግዚአብሔር አምላኽ ዝማሬና ቀበረልና ከም ዝኽንብሎ ጸናሕና ብርግጽ መስቀል ኃይልናዩ መስቀል ጽንዓትናዩ መስቀል ቤዛዊናዩ መስቀልካ መድኃኒት ነፍስና እዩ እግዚአብሔር አምላኽ ኢየሱስ ክርስቶስ ኣብ መስቀል ተሰቂሉ መንታና ደሙ ዘፍሰሰሉ ስለዝኾነ ክነኽብሮን ክንሰግደሉን ክንባረኸሉን ናቱ ሰናይ ፍቃድ እዩ ስለዚ ኢናኻ መስቀል ኃይልና እዩ እናበልና ክንዝምር ጸኒሕና ማለት እዩ እምበር ናብ መደብና ቅድሚ ምእታውና በዚ ደለው ኣሕዋትና መጀመርያ ሽምኩም ከተላሉና ካበይ እውን መጺኹም ካበይ ደብረ ኢኹም ክትነግሩና እሺ አነ ዳንኤል ሀብታይ ይባል ካብ ኩር ናይ ትምህርት ሰንበት አቡነ ፊልጶስ ናይ ደብረ ቢዘን ማለት እዩ እሺ እሺ አና አባ እግዚአብሔር ተስፋለት የማነ ይባል ካብ ኩር መጽሐፍ አቡነ ፊልጶስ ማለት እዩ እሺ እሺ ከንፋር አምላኽ አና ዳንኤል የማነ ይባል ካብ ተምሃራይ ትምህርት ሰንበት ደብረ ቢዘን አቡነ ፊልጶስ ካብ ጉራቢንደን መጽሐፍ ከንፋር እሺ ወለታበልና አፍትና እሺ ሽሜ ሄለን ተስፋ ዓለም ይባል ካብ ማህበር አቡነ ፊልጶስ ኮር ጉራቢንደን መጽሐፍ በጣም ደስ ደብልዩ እዚኦም ኣሕዋትና ካብ ኮር ናይ አቡነ ፊልጶስ ቤተክርስቲያን መዛምራንዮም እንኳዕ ብደሓን መጻኹም እሺ በዝደለው ኻ ሽምኩምን ካበይ ደብሪኹም ክትነግሩና እሺ እሺ ስመይ የማነ ባህረጋሲ ይባል ካብ ናይቪል ማህበር ቅዱስ ዮሐንስ ቤተ ትምህርት ሰንበት ኢና እሺ እሺ
እሺ አሁን ነቢያት ክብረ አባሃል ትምህርት ሰንበት ናይ ቅዱስ ዮሐንስ ማህበር ናይ ቪል ማለት እዩ። እሺ አና ሃንጽት ስዩም ይባሃል ማህበር ቅዱስ ዮሐንስ ቪል። እሺ ክብረት ሃበልና እዚኦም በዝደለው ኸ ናይ ቪል ቤተክርስቲያን ናይ ቅዱስ ዮሐንስ መጥምቅ መዛምራን ናይ ትምህርት ሰንበት ተማሃሮዮም እምበር ብክልቲኦም ወገን ሕቶታት መንፈሳዊ ሕቶታት ክንተሓታተቲና من وسده بالجالو كم زتري وزلهم من وسده يو سهم كاب جزاكم نتي زحت زلوا حطوتات مس فاميلهم مس حواتكم كوينكم كتملسوا كتوارد روابط زلهم وبتاخونكم ناتنا تصاوعيتي مالتيو إشي بمن كنجمر بقاسا نجمر باللو إشي حطوتاتنا بتفلاليه حفشة وعينت حطو يزلنا كم مسترات بيت كريستيان ويكا كابا مايدا مستير شدشو حطو له انا حطو ملس مرت قالو حطو تحاتيتكم مرت قالو كاون شدشو حطوتات قالو انا كالون حق حسوتنا له شدشتخمو كالخا كان مصحف قدوس درق زغون حطوتات قالونا مالتي حجي كامنتا عينت درجة الجمهور تدليو كتر خندي كاتقبرو نملسكم حانت دقيق طرع زلاتكم أوش تحانت دقيق دار توديا نتبقهم كو قدليو نحانتي حتو سلسة نتبي اللغة مالتي حجي كامنتا حتيهم كاب مسترات بيت كريستيان دو عشوكم كاب ملسن كاب مرت دو عشوكم كاب حاكن حاسوت اندو ويس كاب درق حتو مستر بيت كريستيان جمر ايش عارف كنتوا عندي كم حارس قام شد شلاتكم حمشته عارف كنتوا حمشته استوعلوا ኢየሱስ ክርስቶስ ቅዱስ ቁርባን መዓስ ሰርዒዎ ዕለቱ ማለት እዩ መዓስ ከም ዝሰርዖ ክትነግሩና ኢኹም ሰዓት ተጀሚራላ ተማኺርኩም ክትምልሱዋ ትኽእሉ ኢኹም ዕለት ደይኮነ መዓልቲ ማለት እዩ ቅዱስ ቁርባን ዝሰርዓሉ መዓልቲ ሐሙስ መዓልቲው ሰሪዑ ጎይታና ኢየሱስ ክርስቶስ ሙሉ መልሲ ሐሙስ ምሸት የቅዱስ ቁርባንና ሐዋርያቱ ሰሪዕሎም ጎይታና መድኃኒትና ኢየሱስ ክርስቶስ ሙሉ መልስ ረኺቦም አለው ሰለስተ ነጥቢ ወሲዶም አለው ማለት እዩ ካሚስትራት وقطر سلسته ቁጥር 3 እሺ አስተውዕሉ ስላሴ በመንታይ ሰለስተ ይሆኑ بسم بجبري بأكل سلسته يخون لقوم لي بمنتاي بسم بجبري بأكل سلسته يخون ملو ملسي سلسته نتبر رخيبكم اللهم فتوات تخاتلتنا سخونا بجزاكم كلكم نزعت تخاتلكم كتملسوا زلكم منفساوي አራዳዳውን ከተዓቢዩ ናትና ሙሉ ተስፋዩ እሺ በኮር ቤተ ክርስቲያን ደብረ አቡነ ፊልጶስ ደብረ ቢዘን ቁጥር 3 ካሚስትራት ቁጥር 3 ተሐቲታ ቁጥር 2 ሃራይ አስተዋሉና ኣብዚ ሕቶ አእማደ ምስጢር ማለት እንታይ ማለት እዩ አእማደ ማለት እንታይ ማለት እዩ አማደ ማለት የአዕኑድ ቤተክርስቲያን ማለት ሙሉ መልሲ አዕኑድ ቤተክርስቲያን ማለት እዩ አእማደ ማለት በግዕዝ ኮይኑ አዕኑድ ተባይሉ ካብ ቤተክርስቲያንና ይጽዋዕ ማለት እዩ አዕኑድ ከምቲ ቤተክርስቲያን አደል ዲሎም ድሕዝዎ እዚኦም ሓሙሽተ ሚስጥራት ድባልና ቤተክርስቲያንና ኻ ናይ ቤተክርስቲያንና ዶግማ አጽቢቆም ዝሕዝዎ ካብኦም ሓደ እንድሕር ፈሪሱ ሃይማኖትና ኮንቶ ከም ዝኸውን ቤተክርስቲያንና ተነግረና ማለት እዩ ስለዚህ አእማደ ምስጢር ሓሙሽተ አእማደ ምስጢር ኣለውና
بز ملكع خا أنود ويكا عند تاتنا بيت كريستيان تبايلهم يصوعوا مولو ملس مليسكم اللهم ثلاثة نتبحسكم اللهم إيشي أربعة قصري أربعة كم مسترات بيت كريستيان ولا زيا سلاسي بمنتاي حدا يخونو مايكروفون تتك بتأزاز ببحري بملكوت بتأزاز بأجازازا بملكوت بسلطان ببحري بسلطان ثلاثة أخلاتين بأجازازا بملكوت بسلطان ببحري حدا يخونو مالتي قد مزيا ثلاثة خمي يخونو ملي سوماني روم جون حدا خمي يخونو ملي سومن لالو ثلاثة نتبي مالتي قصر سندي تخني قصرني يلا قصر حدن قصر شدشن كام مسترات بيت كريستيان قصر حدا قصر حدا مسترات امكات أبولوي كيدان بمنتاي مسل نيرو مسترات امكات أبولوي كيدان مسالة بجزرة نيرو مولو ملسي أبولوي كيدان بجزرة يمسل نيرو أب حدش كيدان كا قويتنا نمرحنا يسوع كريستوس نابت امكات بمغيار كم نتمق غيرنا مالتي أبولوي كيدان أبوتاتنا كاب إبراهيم جميرنا نابونا إبراهيم قال كيدان بمهابو زابير أملاخ جزرة دك إبراهيم نخوخونو نستغوزرو كلهم دك إبراهيم نخوخونو أما صحف قدوس ننببنا أبونا إبراهيم نودو يساق يعقوب نابلو دك زابير دخونو كلهم ناتغوزرو يفليو نيرو مالتي بذ ملكع خا قويتنا نمرحنا يسوع كريستوس زنبره كله سعيرو كل قوة زيبلنا تزلو تزنبره مثاليات كله سعيرو حدا كاب تستسعر لنتاي جزرتيو بتمكات مثاليون غير لنا مالتي مولو ملس مليسكم اللهم ترفكم وزري شدشتي امسلني استوعلو عجب زيا مستيرون ميرون انتاي يسرحو كاب شوعات مسترات بيت كريستيان نايو مستيرون ميرون ابيت كريستياننا انتاي تقملو كتزرارو ولا تخليو كاب نطبخومي كاب غزيخومي جاريتا دحر التمكات اتينا تقول عن قبو قبا مستيرو ميرون بحال مستر ميرون بحال انت يسرحو تاي تقم من تاي تقبا تقولع ولد املاح نخركب مالتي ولدنا እግዚአብሔር نمركب دحر مطمعو بميرون قبو مالتي ጊዜ ተወዲ አላ ይውልናለው ለያኙ برقص تعملسي أي تملست عندلا ولدنات المهابيا إلى من الله إسك كاب كورت فتنوارو كاب أونا فيليبوس نفعل أملاخ مصنعي منفس قدوس مصنعي ناي منفس قدوس ناي بحريو ناي سرح ناي بحريو مغلصيو بحات صيرو ميرون مصي خلخ ግን كتصب غير كتገልጽ ያለك شي بزي كاميرا زحسكم بغنا دحسكم زلهم تفوتونو تخليهم منفس قدوس نحبانا حفتنا تملسالا منفس قدوس زوردلو زيكون نتقلع زوردلو مالتي بتمكات حباب تكهن عب والد منفس قدوس يلو كبارخ كله منفس قدوس بزير رأي أبزر مستير كورد كله إيو ستي مستير مرن شو عيز في السم
ሕጂ እንታይና ክንርዳእ ዘለና ክንጥመቕ ከለና ውልድነት ናይ ስላሴ ኢና ንቕበል ዘለና ናይ ስላሴ ናይ ኣብ ናይ ወልድ ናይ መንፈስ ቅዱስ ደቁ ምዃንና ነመስክራልና ብጥምቀት ጌርና ማለት እዩ መንፈስ ቅዱስ ታ ጸጋ ትበሃል ሓደ ሰብ ክጥመቕ ከሎ ጸጋ ኣለዎ እዚ ጸጋ እዚ ብስራሕ ድግለጽ ብጾም ብጸሎት ድግለጽ እዩ እዛ መንፈስ ቅዱስ ሽዑ ትዋሃባ ግን ብምስጢረ ሚሮን ተቐቢእካ ኢኻ ትዋሃባ ስለዚ ጥምቀት ውልድነት ከውህብ እንከሎ ናይ ስላሴ ውልድነት ከውህብ ከሎ ሚሮን ከዓ መንፈስ ቅዱስ የውበካ ቀደም ሐዋርያት ኢዶም ብምጽዓን ሚሮን ይህቡ ነይሮም ካው ቀጽሎም ግን ምስ ግዜ ብዘይቲ ተቀይሩ ማለት እዩ እናቱ ምስጢር አለው በሐፈሻ ግን እዚ መስል አይ መለስኩማን ጎዲልኩም አለኹ ማለት ይሰለሰነት ቢ ተመለስና አንዳኛ ዱልና ጋር ሰምዕ ማለት እዩ እሺ ካብ ሕቶን መልስን ምረጽ አለው ካብ ሓደ ስጋብ ሽድሻ ካብ ሓደ ክሳብ ሽድሻ እሺ ሓሙሽተ ቁጥር ሓሙሽተ እሺ ክብር ይኹና ንቅድስት ድንግል ማርያም አምላኽ አይኮነትን ማርያም አምላኽ አይወለደትን ሰብ ያ ወሊዳ ዝበለ መናፍቅ ምን እዩ ምረጽ አለው ከደግመልኩም ክብር ይኹና ንቅድስት ድንግል ማርያም ወላዲተ አምላኽ አይኮነትን ወሊዳ ሰብ ያ ፍጡር ያ ወሊዳ ዝበለ መናፍቅ ምን እዩ ሀ አርዮስ ለ ይሁዳ ሐ መቅዶኒዮስ መ መልስ የለን ሐ መቅዶኒዮስ ሐ መቅዶኒዮስ ታውቁም ግን መልስኩም ማይኹም መንበር ታ ዘራረቡላ ነይርኩም መቅዶኒዮስ አይኮነ ካባኹም ክትምልሱ አትቆሎ ስትረስ መልስ የለን ታሃዊኩም ኮይንኩም በር መልስ የለን ያ መቅዶኒዮስ እንታይ ድኻደይ እንታይ ኢሉ ድኻደይ መንፈስ ቅዱስ ህጹጽ እዩ መንፈስ ቅዱስ የለን ኢሉ ድኻደ መቅዶኒዮስ እዩ መልስ የለን ያኔራ መልሳ ማለት እዩ ካብ ሓደ ስጋብ ሽድሸላትኩም ቁጥር 5 ካቲታላ ቁጥር 2 ካብ ቤተ ክርስቲያን ቅዱስ ዮሐንስ መጥምቅ ቢል ቁጥር 2 አስተውዕሉ ግብረ ሐዋርያት ንፈልጤና ግብረ ሐዋርያት መጽሐፍ ቅዱስ ዘሎ ግብረ ሐዋርያት ዝብል ክፍሊ መጽሐፍ ቅዱስ መን ጽሒፍዎ ምረጽ አለው ሀ ቅዱስ ማርቆስ ለ ቅዱስ ጳውሎስ ሐ ቅዱስ ሉቃስ መ ቅዱስ ማቴዎስ ሐ ቅዱስ ሉቃስ ሙሉ መልሲ ቅዱስ ሉቃስ ግብረ ሐዋርያት ናይ መጽሐፍ ቅዱስ ዘሎ ክፍሊ ካብ 4 ወንጌላት ዝጻሐፈ ቅዱስ ሉቃስ እዩ ጽሒፍዎ ማለት እዩ ሙሉ መልስ መልስኩም ኣለኹም ምረጽ ቁጥሪ 3 እዚያውን አስተውዕሉ ሕጂ ኣብ ሓድሽ ኪዳን መጽሐፍ ብዳርባ እምኒ ዝተቀትለ መን ይባሃል ምረጽ አለው ሀ ቅዱስ ጳውሎስ ለ ቅዱስ ያዕቆብ ሐ መጥምቅ ዮሐንስ መልስ የለን ጽቡቅ መልሲ ኩራት ተኸታተልትና በዚ ንካዶ ዘለና መንፈሳዊ ዝኾነ ዕላላት ምሳና ተሳተፉ ንኽትሉ ተስፋ ንገብር ንስኹም ኣብ ቤትኩም ኮይንኩም ምስ ፋሚሊኩም ኮይንኩም እዚ መንፈሳዊ ዝኾነ ሕተታት አገዳሲ ወይ ከዓ ንሓደ ክርስቲያን ቤዚክ ዝኾነ ስለ ዝኾነ ክንፈልጦ አገዳሲ እዩ ስለዚህ በዚ ምክንያት እዚ ክትመሃሩን ክትድሰቱን በዓል ሙሉእ ተስፋ ኢና ኣብ ዘለና ኩላትና ማለት እዩ እሺ ቁጥር ክትመልሱ ኢኹም ቁጥር 1 ቁጥር 3 ቁጥር 4 ቁጥር 6 አላትኪ 3 ቁጥር 3 ተመሪጻ 4 ዚያውን አስተበሊ ማለት እዩ ንጹሃት ልቢ ንአምላኽ ክርእይዎ እዮም
ኢሉ ዝተዛረበ ኣብ መጽሓፍ ቅዱስ መን እዩ ምረጽ ኣሎ ንጹሃት ልቢ ንኣምላኽ ክርእይዎ እዮም ኢሉ ዝተዛረበ ኣብ መጽሓፍ ቅዱስ መን እዩ ሀ ጎይታናን መድኃኒናን ኢየሱስ ክርስቶስ ለ ቅዱስ ማቴዎስ ሐ ቅዱስ ቲቶ መ መልስ የለን መድኃኒናን ኢየሱስ ክርስቶስ ጎይታናን መድኃኒናን ኢየሱስ ጎይታናን መድኃኒናን ኢየሱስ ክርስቶስ እዚያ ሓቶ እዚኣ ብጣዕሚ ኣደናጋሪታ ነይራ ኢላ ሓሲበያ ነይረ ከመያ ማለት እታ መደናገሪያ መን እዩ ተዛሪብዎ ኢለኩም መን ይጽሒፍዎ ይበልኩም መን ይጽሒፍዎ ተትኾን መን ጽሒፍዎ ነይሩ ኣማ ምንታይ ወንጌል ደሎ ወንጌል ማቴዎስ ካፕተን ቡጻን ኢሉ ዝመሃረለን አንቀጸ ቡጻን ኢሉ ዝመሃረን ና ኢየሱስ ክርስቶስ ትምህርት የን ማለት እዩ እሺ ሙሉ መልሲ ቁጥር 1 ቁጥር 6 ተሪፋትኩም አላ ቁጥር 1 ብጽላለቱ ዝፍውስ ዝነበረ ሐዋርያ ምን ይባል ሀ አንሳብ ቅዱስ ዮሐንስ ለ ቅዱስ ጳውሎስ ሐ ቅዱስ ጴጥሮስ መ መልስ የለን ብጽላለቱ ዝፍውስ ዝነበረ ቅዱስ ጳውሎስ እስከ ምን እዩ ምን ትብልሶምከ ቅዱስ ጴጥሮስ እዩ ቅዱስ ጳውሎስ ብጽላለቱ ዘይኮነ ብምንታይ ድፍውስ ነይሩ ብጨርቁ ብቁራጭ ጨርቅ እንዳገበረዮም ድፍውሱ ነይሮ ማለት እዩ ተጋጊኹም ኣለኹም ቁጥር 6 ተሪፋላ ካብ ሐዋርያት ኣብሊጹ ንጎይታ ዘፍቅሮ መን እዩ ሀ ጴጥሮስ ለጳውሎስ ሐ ዮሐንስ መመልስ የለን አባ ቅዱስ ጳውሎስ هاي كم كتزارو نيرو حبايل كنا هارا جزء لا تنارا أنا حنتي أتعمل سنيرة جزء نيرنا أيوة جزء يوحنس أب مرت ملسيلن أب كستايلن جن ቅዱስ ዮሐንስ ይነሩ አና ሀባድ ወልኩ ኸት ዛረብ ስለዝነረትያ እሺ ኩራት ተኸታተልትና ከም ዝትሪዎም ጽናኹም ዳርጋ ሓደ ዓይነት ሕቶን መልስንም ድምሉስ ዘሎ ሓደ ዓይነት ጌጋ ይደሎ ካብ ዝቀጽልና በሓፍትና መዘምር ሄለን መዝሙር ክቀርበልናዩ ኩላትና ቤትና ኮይናውን ክንዝምር مساء خوينا نعملنا خنا مسكن نخلينا مالتيو نبحثنا هيلا مسكانها كنجر لقويتان وعلتك كستنت لقويتا كنافري كفتن لبيات نقدس منفسك أوشت يسفر كنافري كفتن لبيات نقدس منفسك أوشت يسفر مسكانا خاك نجر
ጎይታን ውዕለትካ ከስተንት ጎይታ ከናፍረይ ክፈት ንልበያት ቅዱስ መንፈስካ ኣብ ውሽጠይ ኣስፍር ከናፍረይ ክፈት ንልበያት ቅዱስ መንፈስካ ኣብ ውሽጠይ ቀራንዮ ውዕለት ከይሃስስ ካብ ልበይ ክደግሞ እናሻንስዮ ሰላመይ ንሞተይ ደምሲሱ ዘህደአ መንፈሰይ ካብ ጽልማት ባርነት ጋሊሆ ንነፍሰይ ምስጋናኻ ክነግር ጎይታን ውዕለትካ ከስተንት ጎይታ ከናፍረይ ክፈት ንልበያት ቅዱስ መንፈስካ ኣብ ውሽጠይ ኣስፍር ከናፍረይ ክፈት ንልበያት ቅዱስ መንፈስካ ኣብ ውሽጠይ ንነዊሕ ዘመናት ካባኻ ሪሒቐ ከለኹ ብመንፈስ ኣብ ሰልሚ ወዲቐ ኣባኻ ክሕየር እኔኹ ይናፍቕ ብላዛ ቃላትካ ዘለዓለም ክሕንቅቕ ምስጋናኻ ክነግር ጎይታን ውዕለትካ ከስተንት ጎይታ ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር ናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር መስተንክር ኮይንኒ ህያዊው ፍርኻ ቃላት ሓፅረኒ ክገልጾ ሰናይካ ብስቕታ ፈቲነ ግና ከኣልኩ ክዝምር በቃ ውዕለትካ ከስተንት ምስጋናኻ ክነግር ጎይታን ውዕለትካ ከስተንት ጎይታ ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር ናይ ህይወተይ ዕያቅ ኣብዚ ንኸብቅዕ ሞይትለዮ ኣምላኽ ሰላመይ ከደንፍዕ ኣርማይ ከልዕሎየ መስቀልዩ ሰንደቐ ክምስክርክ ንስብ ምስጋናኻ ክነግር ጎይታን ውዕለትካ ጎይታ ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር ምስጋናኻ ክነግር ጎይታን ውዕለትካ ከስተንት ጎይታ ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር ከናፍረይ ክፈት ንልበያት ንቅዱስ መንፈስካ ኣብ ውሽጠይ ኣስፍር
ዝማሬ መላእክት ዝተቀበለ ልዑል እግዚአብሔር አምላክ ዝማሬና ቀበረልና